ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት ብዛዕባ እቲ ሕጂ ዘሎ ሓድሽ ምዕባለታት ትግራይ ብወገን ሕቡራት መንግስታት ኣሜሪካ ዝወፀ መግለጺታት፣ ምምሕዳር ጆ ባይደን ንኣብይ ኣሕመድ ከም ዝደወለሉ፣ መግለጺ ጌታቸው ረዳን መግለጺ ዶክተር ደብረጽዮን ገብረ ሚካኤልን፣ መንግስቲ ኢትዮጵያ ንመቐለ ክንምለስ ንኽእል ኢና ምባሉ፣ ክልል ኣምሓራ ብዛዕባ ምዕራብ ትግራይ ዘውፅኦ መግለጽን ካልእን ዘድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ዝሓለፈ ሶኒ ሓይልታት ትግራይ ናብ ርእሰ ከተማ ትግራይ መቐለ ካብ ዝኣተዉ ኣትሒዞም ክሳብ ሕጂ ብዝተፈላለየ ወገናት ዝተፈላለየ መግለጺታት ዝወፅእ ዘሎ ኮይኑ፣ ከምቲ ኣብ ዝሓለፈ ዜናታት ዝተገልጸ ድማ መንግስቲ ፌደራል እቲ ባዕሉ ዝመዘዞ ብኣብርሃም በላይ ዝምራሕ ምምሕዳር ትግራይ ዝነበረ በዓል መዚ ምቁራጽ ተኹሲ ሓቲቱ፣ ስለዚ ተሰማሚዕና ኣለና ብምባል በይናዊ ምቁራጽ ተኹሲ ከም ዝገበረ እዩ መንግስቲ ፌደራል ኣዋጅ ኣውፂኡ ዝነበረ። ነዚ ኣዋጅ ከኣ ካብ ብዙሓት ወገናት መልሲ ይመጾ ዘሎ ኮይኑ፣ ካብ ሓይልታት ትግራይ መሪሕነቶምን እውን መልሲ መጺእዎ ኣሎ። ነዚ ኣዋጅ ኣመልኪታ ሕቡራት መንግስታት ኣሜሪካ ብመንገዲ በዓል ስልጣን ሚኒስትሪ ወጻኢ ጉዳያት ኣሜሪካ ዝኾነ ሮበርት ጎዴክ ኣብ ዝሃቦ መግለጺ፣ መንግስቲ ኢትዮጵያ በይናዊ ምቁራጽ ተኹሲ ገይሩ ማለት ምምሕያሽ ኣሎ ማለት ኣይኮነን። እዚ ብመንግስቲ ኢትዮጵያ ተወሲዱ ዘሎ ምቁራጽ ተኹሲ ኣብ ትግራይ ዘሎ ኩነታት ንምምሕያሽ እንድሕር ዘየምሪሑ፣ ኤርትራን ኢትዮጵያን ተወሳኺ ስጉምቲ ካብ ኣሜሪካ ክጽበያ ኣለወን ክብል እንከሎ፣ ካረን ባስ እትበሃል ኣባል ኮሚቴ ወጻኢ ጉዳያት ኣብ ጉዳያት ኣፍሪቃ ኣብ ኮንግረስ ዝኾነት ተወካሊት ህዝቢ ኣሜሪካ ድማ፣ ኣብ ትግራይ ምቁራጽ ተኹሲ ጥራይ ዘይኮነ ዘላቒ ሰላም ክርከብ ግድን ምስ ዝተፈላለዩ ኣካላት ዝርርብ ክካየድ ኣለዎ ድሕሪ ምባል፣ ሮበርት ጎዴክ ድማ ኣሜሪካ ኣብ ትግራይ ብዘጋጥም ዘስካሕክሕ ፍጻሜታት ስቕ ኢላ ከም ዘይትዕዘብ እዩ ኣጠንቂቑ። እዚ ከምዚ ኢሉ እንከሎ ድማ ሚካኤል መካል ዝበሃል ኣባል ሰልፊ ሪፓብሊካን ኣሜሪካ ዝኾነ ተወካሊ ህዝቢ ኣብ ትግራይ ኣብ ልዕሊ ህዝቢ እቲ ዞባ ምጽናት ዓሌት እዩ ተፈጺሙ፣ ስለዚ ዕላማ ዝገበረ እገዳ ክንገብር ኣለና ክብል ጻውዒት ኣቕሪቡ ኣሎ። ብዛዕባ ኣብ ትግራይ ዘሎ ኩነታት ኣመልኪቱ ኣብ ኣሜሪካን ብሪጣንያን ኣኼባታት ክካየድ ኮይኑ፣ እዘን ክልተ ሃገራት ከኣ ብሓባር ኣብ ባይቶ ጸጥታ ውድብ ሕቡራት ሃገራት ህጹጽ ኣኼባ ክግበር ጸዊዐን ከም ዘለዋ እዩ ዝፍለጥ። ብዛዕባ እቲ ብመንግስቲ ኣብይ ኣሕመድ ዝተወስደ በይናዊ ናይ ምቁራጽ ተኹሲ ኣዋጅ ኣመልኪቱ ሕብረት ኣፍሪቃ እውን መግለጺ ኣውጺኡ ኣሎ። ኣቦ ወንበር እቲ ሕብረት ዝኾነ ሙሳ ፈኪ ነቲ ምቁራጽ ተኹሲ ብሓጎስ ከም ዝቕበሎ መግለጺ ኣውጺኡ ኣሎ። ከም ዝዝከር እዚ ኣቦ ወንበር ሕብረት ኣፍሪቃ ዝኾነ ሙሳ ፈኪ እዚ ኲናት ክጅምር እንከሎ ኢትዮጵያ ኣገዳሲ ስጉምቲ ወሲዳ ክብል እዩ ነቲ ኣብይ ኣሕመድ ዝወሰዶ ስጉምቲ ንኢዱ ዝነበረ። ኣብዚ ሕጂ እዋን ከኣ ሙሳ ፈኪ ነቲ ምቁራጽ ተኹሲ ድሕሪ ምቕባሉ ነቲ ዘሎ ሽግር ከኣ ፖለቲካዊ ፍታሕ ክርከበሉ ጸዊዑ ኣሎ። እዚ ከምዚ ኢሉ እንከሎ ከኣ ኣብዚ እዋን ሓይልታት ትግራይ ናብ ዝበዝሓ ከተማታት ትግራይ ኣብ ዝኣትውሉ ዘለዉ ግዜ ሓደ ካብ መራሕቲ ናይዚ ሓይልታት ዝኾነ ጌታቸው ረዳ ካብ ትማሊ ምስ ዝተፈላለያ ማዕከናት ዜና ብምርኻብ ሕቶታት ክምልስ ክኢሉ ኣሎ። ጌታቸው ረዳ ምስ ማዕከን ዜና ኣሶሽየትድ ፕረስ ኣብ ዝገበሮ ርክብ፣ ነፍሲ ኢንቺ ናይ መሬትና ናጻ ክነውጽእ ጠጠው እንብለሉ ቦታ የብልናን። ኣድላዪ እንድሕር ኮይኑ ድማ ሓይሊ ጸላኢና ንምድኻም ናብ ኤርትራ ውሽጢ ኢትዮጵያን ማለት ክሳብ ኣስመራን ኣዲስ ኣበባን ክነርክቦም ንኽእል ኢና። ንሕና እዚ ኲናት ብዝቐልጠፈ መልክዕ ክውዳእ ኢና ንደልዮ። ኣብ ጎረባብትና ኣብ ኤርትራ ይኹን ኣብቶም ምዕራብ ትግራይ ዝሓዙ ኣምሓራ ብሕጂ ሓደጋ ክፈጥረልና ዝኽእል እንድሕር ኣሎ፣ ንትግራይ ሓራ ምውጻእ ብመሬት ጥራይ ኣይኮነን፣ ብጸጥታ እውን እዩ። ጸጥታ ትግራይ ንምውሓስ ከኣ ናብ ኣስመራ ክንግስግስ ኣድላይ እንድሕር ኮይኑ ክንውዕሎ ኢና። እንድሕር ናብ ኣዲስ ኣበባ ክንግስግስ ኣድላይ ኮይኑ እውን ክንውዕሎ ኢና። ኩሉ ኣብ ጣውላ ዘሎ ሓሳብ እዩ ብምባል ጌታቸው ረዳ እንድሕር ኣድላዩ ኮይኑ ንዝዋግኡና ዘለዉ ሓይልታት ኣብ ዘለውዎ ክነርክቦም ኢና ዘስምዕ መግለጺ ሂቡ ኣሎ። ጌታቸው ረዳ ብጀካዚ ብዛዕባ እቲ ዘሎ ኩነታት ኣብ መጻኢ ክወስድዎ ዝኽእሉ ስጉምትን ከምኡ ድማ ብዛዕባ እቲ ብመንግስቲ ኣብይ ኣሕመድ ተኣዊጁ ዘሎ በይናዊ ምቁራጽ ተኹሲ ኣመልኪቱ እውን መልሲ ሂቡ ኣሎ። ኣብቲ መልሱ ከኣ ጌታቸው ረዳ ነቲ ብመንግስቲ ኣብይ ኣሕመድ ዝተኣወጀ በይናዊ ምቁራጽ ተኹሲ ዘሕምም ላግጺ ኢሉ ክገልጾ እንከሎ፣ መንግስቲ ኢትዮጵያ ሰብኣዊ ሓገዝ ናብ ትግራይ ከይኣቱ ክኽልክል ከም ዘይጸንሐ፣ ሕጂ ብዛዕባ ትግራይ ዝግደስ ክመስል እዩ ዝደሊ ዘሎ ብምባል ነቲ በይናዊ ኣዋጅ ናይ መንግስቲ ኢትዮጵያ ላግጺ እዩ ክብሎ ተሰሚዑ። ብጀካ እዚ እውን ጌታቸው ረዳ ምስ ማዕከን ዜና ብሉምበርግ ተራኺቡ ኣብ ዝሃቦ መግለጺ ከኣ፣ ብሓቂ ናይ ምቁራጽ ተኹሲ ድሌት እንድሕር ኣለዎም ኮይኑ፣ መጀመርያ ኣብይ ኣሕመድ ነቲ ተቋሪጹ ዘሎ መስመራት ኤሌክትሪክን ካልእን ይምለስ፣ ሰራዊት ኤርትራ ከኣ ጠቕሊሎም ካብ ትግራይ ክወጹ ኣለዎም። መስመራት ኤሌክትሪክ ቆሪጽካ ሰላም ክትግበር ክትጽበ የብልካን። ንሕና ብዝተኻእለና መጠን ሓይሊ ናይ ጸላኢ ክነዳኽም እዩ ድሌትና። ኣስመራ ክንበጽሕ እንድሕር ዘድሊ ኮይኑ ኸኣ እዚ ክንገብሮ ኢና ክብል እዩ። ሕጂ እውን ጌታቸው ካብ ዶባት ትግራይ ወጻኢ ክኸዱ ከም ዝኽእሉ ደጋጊሙ ኣተንቢሁ ዘሎ። ካልእ ብዛዕባ እቲ ሕጂ ብመንግስቲ ኣብይ ኣሕመድ ተኣዊጁ ዘሎ ምቁራጽ ተኹሲ ኣመልኪቱ መግለጺ ዝሃበ እንድሕር ኣሎ፣ ላዕለዋይ መራሒ ሓይልታት ትግራይን ፕሬዚደንት መንግስቲ ትግራይን ዝኾነ ዶክተር ደብረጽዮን ገብረ ሚካኤል ኮይኑ፣ ንሓደ ምስ መሪሕነት ትግራይ ቅርበት ዘለዎ ኖርዌጅያዊ ተመራማሪ ዝኾነ ሻይተል ትሮንቮል ኣብ ዝሃቦ መግለጺ፣ ዶክተር ደብረጽዮን ኣብዚ እዋን ሓይሊ ኤሌክትሪክን መራኸቢ መስመራትን ከተማ መቐለ ቆሪጾም ንህዝቢ እንዳቆጽዑ ከመይ ጌርና ነዚ ምቁራጽ ተኹሲ ብዕቱብ ክንርእዮ ንኽእል? እዚ ንሶም ክሳብ ዝተኣኻኸቡ ግዜ ክረኽቡ ምእንቲ ዝገብርዎ ዘለዉ እዩ። ንሕና ኸኣ ብፍጹም እዚ ክኸውን ኣይክነፍቅድን ኢና ክብል ዶክተር ደብረጽዮን ነቲ ምቁራጽ ተኹሲ ኣመልኪቱ እዩ መግለጺ ዝሃበ። ነዚ ዶክተር ደብረጽዮን ህዝቢ ንምስቃዩ መንግስቲ ኣብይ ኣሕመድ ገይርዎ ኣሎ ዝበሎ ምቁራጽ ኤሌክትሪክን ካልእ ናይ መራኸቢ መስመራትን ኣመልኪቱ ምምሕዳር ጆ ባይደን ናብ ኣብይ ኣሕመድ ደዊሉ ኣብ ትግራይ ዘሎ መስመራት ቴሌኮሙኒኬሽን ክኸፍት ጻውዒት ኣቕሪቡሉ ከም ዘሎ ሓንቲ ቱደይ ኒውስ ኣፍሪካ ትበሃል ማዕከን ሓቢራ ኣላ። እታ ማዕከን ጸብጺባቶ ከም ዘላ ኸኣ ምምሕዳር ጆ ባይደን ኣብ ትግራይ ዘይተገደበ ምንቅስቓስ ክህሉ ከምኡ ድማ ድሕነት ሰራሕተኛታት ሰብኣዊ ረድኤት ዝህባ ትካላት ውሑስ ክኸውን ምእንቲ ግድን ኣብይ ኣሕመድ ነቲ መስመራት ክኸፍቶ ከም ዘለዎ ምምሕዳር ጆ ባይደን ነጊርዎ ክትብል እያ ገሊጻ ዘላ። እዚ ከምዚ ኢሉ እንከሎ ኸኣ ሓይልታት ምክልኻል ትግራይ ንብዙሓት ከተማታት ትግራይ ሓራ የውፅሉ ኣብ ዘለዉ እዋን ኣብ ክልል ኣምሓራ ናይ ብልጽግና ጨንፈር ዝኾነ ከምኡ ድማ ኣብቲ ክልል መራሒ ሓይሊ ዝኾነ ሰልፊ ኣብ ምምራሕ ዝርከቡ ሰበ ስልጣን ብዛዕባ ምዕራብ ትግራይ ኣመልኪቶም መግለጺ ኣውፂኦም ኣለዉ። እቲ ናይ ኣምሓራ ናይ ብልጽግና ጨንፈር ዝኾነ ሰልፊ ሓይልታት ትግራይ ምዕራብ ትግራይ ከይሕዙ ከጠንቅቕ እንከሎ ደሙ ዘይከፍል ኣምሓራይ ኣይክህሉን እዩ ብምባል እውን መጠንቀቕታ ክህቡ እዮም ተሰሚዖም። እዚ ይኹን እምበር ሎሚ ይወፅእ ዘሎ ዜናታት ከም ዘነጽሮ ሓይልታት ትግራይ ንከተማ ሸራሮ ኣብ ትሕቲ ቁጽሮም ድሕሪ ምእታው ናብ ምዕራብን ሰሜንን ትግራይ ገጾም ኣብ ምግስጋስ ከም ዝርከቡ ተገሊጹ። ነቲ ኣብዚ እዋን ናብ ትግራይ ተፈጢሩ ዘሎ ሓድሽ ኩነታት ብዝምልከት ድማ ቀዳማይ ሚኒስተር ኢትዮጵያ ዝኾነ ዶክተር ኣብይ ኣሕመድ ምስ ጋዜጠኛታት ተራኺቡ ኣብ ዝሃቦ መግለጺ ናይ ስትራተጂ ለውጢ ጌርና ኢና ክብል ሓይልታቱ ካብ ትግራይ ዝወፅሉ ምኽንያት ክገልጽ እንከሎ፣ ወሃቢ ቃል ሓይሊ ዕማም መንግስቲ ኢትዮጵያ ዝኾነ ረድዋን ሑሴን ከኣ እቲ ዝተወሰደ ናይ ምቁራጽ ተኹሲ ስጉምቲ ንሰብኣዊ ምኽንያታት ተባሂሉ እዩ ተወሲዱ። ሰራዊትና እንተደልዩ ንመቐለ ኣብ ውሽጢ ሰሙናት ክኣቱ ይኽእል እዩ። ምእታዊ መቐለ ትሕቲ 3 ሰሙን ጥራይ ክወስደሉ እዩ ዝኽእል። ኣብዚ ኩናት ክሳብ 100 ቢልዮን ብር ወጻኢታት ኢና ጌርና። ድሕሪ ሕጂ ኣብ ትግራይ ዘጋጥም ሽግር ተሓተቲ ኣይኮናን። እቲ ዝወሰድናዮ ውሳነ ፖለቲካዊ ውሳነ እዩ ክብል እንከሎ፣ ሓደ ካብ ላዕለዎት መራሕቲ ሰራዊት ፌደራል ዝኾነ ሌተናል ጀነራል ባጫ ደበላ ኸኣ ኣብዚ እዋን ህወሓት ኣየስግኣናን እዩ። ኢትዮጵያ ብሰንኪ እዚ ኩናት ብናይ ወጻኢ ሓይሊ ክትጥቃዕ ከም እትኽእል እያ ተቓሊዓ። ስለዚ ካልእ ንሃገርና ዘስግእ ኣሎ። ኣንፈትና ናብኡ ክንገብር ስለ ዝደለና ከምኡ እውን ክንዳሎ ስለ ዘለና ኢና ካብ ትግራይ ወፂና ክብል እዩ ምኽንያት ዝሃበ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።